ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኣብ ኤርትራ ነዳዲ ዩራንየም ከም ዝተረኸበ ከም ዝተገለጸን፣ ሰብ መዚ ጀርመን ብዛዕባ ወዲ 6 ዓመት ቆልዓ ጳውሎስ ዘውጽእዎ መግለጺ ዝምልከትን፣ ኣምባሳደር ሶፊያ ተኽለማርያም ኣቦ ወንበር ሕብረት ኣፍሪቃ ኣብ ውድብ ሕቡራት ሃገራት ናይ ወርሒ ሚያዝያ ኮይና ከም ተመዘዘትን፣ ሓመቲ ስትራቴጂካዊ ምስሓብ ከም ዝገበረን ብመስተንክር ዳግማይ ከም ዝምለስ ከም ዝተሓነየን፣ ፕሬዚደንት ሩስያ ሰራዊቱ ንምዕባይ ናይ ክተት መጸዋዕታ ምቕራቡ ዝምልከትን፣ ፕሬዚደንት ኢሳያስ ኣፈወርቂ ዝለኣኾ መልእኽቲ ዝምልከትን ዝብሉን ካልኦትን ኣለውና። ክሳብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ሓመዱ ዝብልዎ ነገር ኢኻ ትብለኒ ዘለኻ። ዘይጭቡጥ። ንሶም ስለ ዝበልዎ። ጽናሕ ክነግረካ፣ ስምዐኒ። ብርጌድ ንሓመዱ እንታይ ይብል ይመስለካ? ኢሳያስ ኤርትራ ናብ ኢትዮጵያ ክሓውሳ እዩ ዝንቀሳቐስ ዘሎ። ድሌቱ እውን ከምኡ እዩ። ምኽንያቱ ቁልፊ እስኻ ምርሐና ኢሉ ንኣብይ ሂብዎ እዩ። ኣብይ ከዓ ቀለበት ኣእትዩሉ ኢሳያስ ኢሎምስ ስኢልካ እዚ ናይ ጭንቁርባዕ ፖለቲክስ፣ ፖለቲካል ኣናሊሲስ ክትንትኑ ገለ ትርእዮም። እዚ እንታይ ኢኻ ዕንጽራር ዝመስል ጎተና ገይሩ ውፊዶ ግዛዕ ትብሎ። እሱ ዘይመስል ነገር። ኢሳያስ ይብለካ ኣለኹ። 60 ዓመት ኤርትራ ትበሃል ዓዲ ከዋልድሲ ተዋጊኡ ተቃሊሱ መሪሑ እዩ። 60 ዓመት ኣጌንስት ኣሜሪካውያን፣ ኣጌንስት ራሻውያን፣ ማነው ምዕራባውያን ኮይኑ ብጾቱ ብሉጻት ምሩጻት ዝኾኑ ብጾቱ ገቢሩ እዩ። ኣካሎም ሰንኪሉ እዩ። እሱ ዋዛ ቀሊል ሰብ ኣይኮነን ኢሳያስ። ተረዲእካ እንዲኻ? ቀሊል ሰብ ኣይኮነን። ሓደ ሕዚ ከዓ ኢሳያስ ናይ ባዕሉ ኣምቢሽን ኣለዎ፣ ዝደልዮ ኣምቢሽን። እቲ ኣምቢሽን ሕዚ ስለ ዘይጠቕመና፣ ኣነ ትግራዋይ እንድየ ሕዚ፣ ስለ ዘይጠቕመና ማለት እዩ። ሶ እሱ እዩ ዝቐጽል ዘሎ ኢሳያስ። ኢሳያስ ናይ ኣሜሪካ ሚሽን ከፈጽም ዝንቀሳቐስ ገርህ ሰብ ኣይኮነን። ናይ እንግሊዝ ድሌት ከፈጽም ዝንቀሳቐስ ገርህ ሰብ ኣይኮነን። ከምዚ ዝሓስብ ሰብ ደንቆሮ ሰብ እዩ፣ ዘይርድኦ ሰብ። እንታይ መረጋገጺ ኣለካ ንስኻ? ኣብ ባይታ ዝግበሩ ዘለዉ ነገራት። ኢሳያስ ኣልቲሜትሊ ዝደሊ ኤርትራ ናይ ኤርትራውያን። ሓመቲ ስትራቴጂካዊ ምስሓብ ከም ዝገበረን ብመስተንክር ዳግማይ ከም ዝምለስን ተሓንዩ። ኣዛዚ ዳዕመ ሰሪዕ መሓመድ ሓምዳን ዳጋሎ ሓይልታቱ ካብ ካርቱም ስትራቴጂካዊ ምስሓብ ከም ዘካየዱ ብምግላጽ ውግእ ክቕጽል ምዃኑ ፈኪሩ። ወሃቢ ቃል ሰራዊት ሱዳን ናቤል ዓብደላ ብወገኑ ዳዕመ ሰሪዕ ብወታደራዊ ሓይሊ ከም ዝተባረረ ብምጥቃስ ካብቲ ሒዞሞ ዝነበሩ ክለቁ ዝኾነ ይኹን ስምምዕ ከም ዘይተገበረ ገሊጹ። ካብ ካርቱም ንደቡባዊ ምዕራብ ዝርከብ ድልድል ጀብል ኣወልያ ዝተቐረጸ ቪድዮ ከም ዘመላኽቶ ሓይልታት ዳዕመ ሰሪዕ ካብታ ን2 ዓመት ተቖጻጺሮማ ዝጸንሑ ርእሰ ከተማ ተሰሪዖም ክወጹ ከም ተመልከተ ሱዳን ትሪቡን ሓቢሩ። መሓመድ ሓምዳን ዳጋሎ ብቴሌግራም መርበቡ ብድምጺ ኣብ ዘስምዖ ቃል፣ እቲ ምስሓብ መሪሕነት ዳዕመ ሰሪዕ ንዳግመ ውደባ ብሓባር ዝወሰኖ ምዃኑ ገሊጹ። ሓመቲ ንካርቱም ንምቁጽጻር ከም ዘስእኖ ተኣሚኑ እዩ። ኣብ ዝሓለፈ መዓልትታት ሰራዊትና ካብ ካርቱም ናብ ኣውደራማና ግዒዝና የለና። እዚ ምስሓብ ድሕሪ ምግምጋም መሪሕነት ዝመጸ ሓባራዊ ውሳነ ኮይኑ፣ በርቲዕና ብመስተንክር ዳግማይ ክንምለስ ኢና ክብል ገሊጹ። እቲ ኲናት ገና ኣይተወደአን፣ ገና ኣብ መጀመርትኡ እዩ ዘሎ። ኣብ መወዳእታ ድማ ኣብ ልዕሊ እቲ ሰይጣናዊ ምንቅስቓስ ክንዕወት ኢና ክብል ድሕሪ ምፍካር፣ ካርቱም እተን 18 ግዝኣታት ዳግማይ ኣብ ኢድና ክነእትወን ኢና ክብል ገሊጹ። ምስቲ እስላማዊ ኢሉ ዝጽዋዕ ብኣል ቡርሃን ዝምራሕ ሰራዊት ሱዳን ብዘይካ ምቅላስ ዝኾነ ዘተ ከም ዘየካይድ ሓቢሩ። ንድሕሪት ግልጽ ምባል ኮነ ኣብ ዋጋ ዕዳጋ ዘእቱ፣ ከምኡ እውን ዘተ ዝበሃል ነገር ከም ዘየለ ገሊጹ። ሰራዊት ሱዳን ኣብ ዝሓለፈ ሰሙን ንሓይልታት ዳዕመ ሰሪዕ ካብ ካርቱም ከም ዝጸራረጎም ከም ዝገለጸ ዝዝከር ኮይኑ፣ ብድልድል ጀበል ኣወልያ ገይሮም ናብ ኣውደራማን ገጾም ከም ዝሃደሙ ሓቢሩ። እዚ ከምዚ ኢሉ እንከሎ፣ ጉጅለ ተጣባቂ መሰላት ሱዳን ኣብዚ ዳርጋ ን2 ዓመታት ዝቐጸለ ኲናት ሱዳን 50,000 ደሃዮም ዝጠፍኡ ሰባት ተመዝጊቡ ከም ዘሎ ገሊጹ። እዚ ኣሃዝ ዝተዘርግሐ ድሕሪ እቲ ሰራዊት ሱዳን ብዳዕመ ሰሪዕ ኣብ መዳጎኒ ማእከላት ተኣሲሮም ዝጸንሑ ኣስታት 4,000 ወታደራትን ሲቪላትን ሰባት ነጻ ድሕሪ ምውጽኦም እዩ። ሓላፊ ናይቲ ጉጅለ ሰብኣዊ መሰላት ንሱዳን ትሪቡን ኣብ ዝሃቦ ሓበሬታ፣ 15 ሚያዝያ 2023 እቲ ኲናት ካብ ዝጅምር ክስካብ መጋቢት እዚ ዓመት በዝሒ ናይቶም ዝጠፍኡ ሰባት ልዕሊ 50,000 በጺሑ ከም ዘሎ ገሊጹ። መብዛሕትኦም እቶም ዝጠፍኡ ካብ ካርቱም፣ ሰናር፣ ጻዕዳ ናይል ዝኣመሰሉ ብግጭት ዝተሃሰዩ ግዝኣታት፣ ከምኡ እውን ካብ ሓሙሽተ ግዝኣታት ሰፊሕ ዞባ ዳርፉር ምዃኖም ሓቢሩ። ኣልሳዲቅ ዓሊ ሓሰን ከም ዝበሎ ድማ፣ እቲ ኲናት ምስ ተዛዘመ፣ ብዛዕባ ዓመጽ ሓዊሱ ኣብ ልዕሊ ደቂ ኣንስትዮን ህጻናትን ዝተፈጸመ ግህሰት ዘስንብድን ዘይተጸበናዮ ሓቅታት ሒዙ ክመጽእ ምዃኑ ኣተንቢሁ። እቲ ደሃይ ዝጠፍኡ ምስናድ ብሰንኪ መሳርሕታት ርክብ ምጥፍኡን ዳዕመ ሰሪዕ ዝቆጻጸሮም ቦታታት ምብጻሕ ስለ ዘይከኣል ዝተማልአ ከም ዘይኮነ ብምሕባር፣ እቲ ምብጻሕ ካብ 50,000 ኣዝዩ ዝዛይድ ከም ዝኾነ እዩ ዝገልጽ። ብኻሊእ ዜናና ድማ ፕሬዚደንት ሩስያ ሰራዊቱ ንምዕባይ ናይ ክተት ፃውዒት ኣቕሪቡ ኣሎ። ቭላድሚር ፑቲን ከም ዝበሎ ድማ ኣብ ክሊ ዕድመ 18 ክሳብ 30 ዓመት ዝርከቡ ኣስታት 160,000 ደቂ ተባዕትዮ ናይ ሓደ ዓመት ወታደራዊ ኣገልግሎት ክህቡ ፃውዒት ተገይሩሎም ኣሎ። ጠቕላላ ሰራዊት ሩስያ ናብ ኣስታት ናብ 2.4 ሚልዮን ኣባላት ክዓቢ ከም ዘለዎ ዝገለጸ ፑቲን 1.5 ሚልዮን ካብኣቶም ኣባላት ስሩዕ ሰራዊት ክኾኑ እዩ ድልየቱ። ብኻሊእ ዜናና ድማ ኣብ ሊባኖስ እስራኤል ብዘካየደቶ መጥቃዕቲ ኣየር ብውሑድ ኣርባዕተ ሰባት ተቐቲሎም። ሰብ መዚ ጥዕና እታ ሃገር ከም ዝበልዎ ኣብቲ ኣብ ርእሰ ከተማ ቤይሩት ዝተፈጸመ ደብዳብ ካልኦት ሸውዓተ ሰባት ቆሲሎም ከም ዘለዉ ገሊጹ። ሰራዊት እስራኤል ግን ዕላማ ናይቲ መጥቃዕቲ ንሓማስ ደጊፉ ዝበሎ ኣባል ህዝቦላ ምዃኑ እዩ ዝገልጽ። ቀዳማይ ሚኒስተር ሊባኖስ ከም ዝበሎ እቲ መጥቃዕቲ ንስምምዕ ምቁራጽ ተጻብኦታት ዝጥሕስ እዩ ክብል ኮኒንዎ ኣሎ። ብኻሊእ ዜናና ድማ ቻይና ኣብ ከባቢ ደሴት ታይዋን ወታደራዊ ልምምዳት ተካይድ ከም ዘላ ተገሊጹ። እቲ ሓይሊ ባሕርን ሓይሊ ምድርን ሓይልታት ረኩ ዘሳትፍ ዘሎ ሰፊሕ ልምምድ እታ ነጻነታ ከይትእውጅ ትፈርሓ ታይዋን ንምኽባብ ዘነጻጸረ ምዃኑ ይግለጽ ኣሎ። ታይዋን ኣካላ ምዃና ትምጉት ቻይና ንዝኾነ ናብ ነጻነት ዘምርሕ ስጉምቲ ብወታደራዊ ሓይሊ ደው ከም ተብሎ እያ ተፈራርሕ። ብኻሊእ ዜናና ድማ ጀርመን ወዲ 6 ዓመት ቆልዓ ንምርካብ ሰፊሕ ድልያ ትቕጽል ከም ዘላ ፖሊስ ገሊጹ። ሰብ መዚ ጀርመን ካብ ሰሉስ ኣትሒዞም ኣብ ከተማ ዋይልበርግ ሄስ ዝጠፍአ ካብ ኤርትራውያን ስድራ ቤት ዝተወለደ ወዲ 6 ዓመት ቆልዓ ጳውሎስ ዳዊት ንምርካብ ንሰሙን መመላእታ ድልያ ከካይዱ ቀኒዮም ኣለዉ። ወሃቢ ቃል ፖሊስ ከም ዝሓበሮ ድማ ዝከኣሎም ይገብሩ ከም ዘለዉ ብምግላጽ ምሉእ ለይቲ ሓዊሶም ምድላይ ይቕጽሉ ከም ዘለዉ ሓቢሮም። ጳውሎስ ዳዊት ኦቲስቲክ ስፐክትረም ዘለዎ ኮይኑ ካብ ቤት ትምህርቲ ወፂኡ ከም ዝኸደ እዩ ዝግለጽ ዘሎ። ኣብዚ ቀረባ እዋን እቲ ቆልዓ ኣብ ዕሙር ጎደና ደው ኢሉ ዘርኢ ቪድዮ ተረኸበ ኮይኑ ኣብቲ ቪድዮ ሓደ ዝሓልፍ ዝነበረ መራሒ መኪና ንድሕነት እቲ ቆልዓ ክብል መንገዲ ክመርሖ ከም ዝረአ ሙዚክ ኣይ ዝተባህለት መርበብ ሓበሬታ ትገልጽ። ጳውሎስ ምስቲ ኩነታት ኣብቲ ኣፋፊ ኩነታት ክህሉ ከም ዝኽእል ብፍርሒ ግብረ መልሲ ምእንቲ ክህብን ዝረኸቦ ሰብ ብቐጥታ ከይቀርቦ ወይ ከይጽውዖ ፖሊስ ምሕጸንታ ኣቕሪቦም ኣለዉ። ኣብ ክንድኡ ድማ ናብ 110 ብምድዋል ወይ ቀረባ ናብ ዝርከብ መደበር ፖሊስ ክሕብሩ ተላብዮም። ኣብቲ ዝካየድ ዘሎ ናይ ምድላይ ስርሒት ልዕሊ 600 ኣባላት ፖሊስ ምስ ዕሉማት ኣኽላባት፣ ፈረሰኛታት ጀላቡ፣ ክኢላታት ሓመስትን ሄሊኮፕተራትን ዝሓቆፈ ጉጅለ ድለያ ድሕነት ተዋፊሩ ይርከብ። ሕብረተሰብ ናይቲ ከባቢ ጳውሎስ ብሰላም ናብ ቤቱ ክምለስ እናተስፈዉ ኣብቲ ድለያ ምትሕብባር ይቕጽል ኣሎ። ቢቢሲ ኣብቲ ከባቢ ንዝርከቡ ሓደ ሓደ ኤርትራውያን ከም ዘዘራረቦም ዝገለጸ ኮይኑ እቶም ስድራ እዚኦም ተጎዲኦም ከም ዘለዉ ብምግላጽ ጳውሎስ ብዝቐልጠፈ ተረኺቡ ናብ ገዝኡ ክምለስ ብምድላይ ኮነ ብጸሎት ኣብ ጎኒ እቶም ስድራ ከም ዘለዉ ሓቢሮም። ብኻሊእ ዜናና ድማ ሃገራት ዓለም እቲ ፕሬዚደንት ኣሜሪካ ክእውጆ ዝሓስብ ዘሎ ሓድሽ ወሰኽ ግብራዊ ታሪፍ ብተርባጽ ይጽበያ ከም ዘለዋ ተገሊጹ። እቲ ዶናልድ ትራምፕ ጽባሕ ብወግዓዊ ክእውጆ ትጽቢት ዝግበረሉ ቀረጽ ንብዙሓት ሃገራት ዝምልከት ኮይኑ መራሕቲ ብኣግኡ እንታይ ግብረ መልሲ ከም ዝህባሉ ላዕልን ታሕትን ኣብ ምባል ይርከቡ። ትራምፕ ኣዊጅዎ ዘሎ ንግዳዊ ኲናት ንዓለም ለኻዊ ንግዲ ኣናዊጽዎ ከም ዘሎ ይፍለጥ። ብኻሊእ ዜናና ድማ ሰራሕተኛ ትካል ረድኤት ኣሜሪካ ኩሎም ካብ ስራሕ ክስጎጉ ተወሲኑ። ዋሽንግተን ኣብ ማእኸላይ ቤት ጽሕፈት ትካል ተራድኦ ልምዓት ኣሜሪካ ዋሽንግተን ዲሲ ናብ ወጻኢ ዘለዉ ሰራሕተኛ ስራሕ ከይዋፈሩ መምርሒ ተዋሂብዎም። ጉጅለ ምጉዳል ወጻእታት ኤለን መስክ ምፍራስ ኤጀንሲ ኣህጉራዊ ልምዓት ኣሜሪካ ኣብ ምዝዛም ይርከብ። ብኣሽሓት ዝቑጸሩ ሰራሕተኛታት ኣብ ወጻኢ ሃገራት ዝርከቡ ኣሜሪካውያን ዲፕሎማሰኛታት ኣገልገልቲ ሃገራዊ ኣገልግሎት ካብ ስራሕ ክወጹ ይእዝዝ ከም ዘሎ ክልተ ላዕለዎት ሰበ ስልጣን ዩኤስኤድ ነበር ብዛዕባ እቲ ኩነታት ኣፍልጦ ዘለዎም ምንጭታት ሎሚ ይገልጹ ኣለዉ። ብኻሊእ ዜናና ድማ ልኡኽ ኤርትራ መልእኽቲ ፕሬዚደንት ናብ መራሒ ደቡብ ሱዳን ልኢኹ። ሓላፊ ፖለቲካዊ ጉዳያት ህግደፍ ኣማኻሪ ፕሬዚደንት ኣቶ የማነ ገብረኣብ ትማሊ ድሕሪ ቀትሪ መልእኽቲ ፕሬዚደንት ሃገረ ኤርትራ ናብ ፕሬዚደንት ሳልቫ ኪር ከብጽሕ ጅባ ኣትዩ። ብኻሊእ ዜናና ድማ ኣምባሳደር ሶፊያ ተኽለማርያም ኣቦ ወንበር ሕብረት ኣፍሪቃ ኣብ ውድብ ሕቡራት ሃገራት ናይ ወርሒ ሚያዝያ ብምዃን ተመዚዛ። ቀዋሚት ተወካሊት ኤርትራ ውድብ ሕቡራት ሃገራት ኣምባሳደር ሶፊያ ተኽለማርያም ናይ ወርሒ ሚያዝያ ኣቦ ወንበር ሕብረት ኣፍሪቃ ኣብ ውድብ ሕቡራት ሃገራት ካብ ኣምባሳደር ኢኳታሊያ ጎኒ ተቐቢላ። ኣምባሳደር ሶፊያ ተኽለማርያም ሓንቲ ካብተን ራብዓይ ግንባር ልዑል ሃገራዊ ኣበርክቶ ትፍለጥ ኤርትራዊት ዜጋ እያ። ብኻሊእ ዜናና ድማ ኣብ ሃገረ ሃይቲ ዕስለ ገበነኛታት ብዝፈጸምዎ መጥቃዕቲ ኣማኢት እሱራት ከም ዝሃደሙ ተገሊጹ። ኣብታ ኣብ ከተማ ማርለ ባይስ ዝተኻየደ ወረራ ቤት ማእሰርቲ ኣስታት 500 እሱራት ክወጹ ከም ዝኸኣሉ ሰብ መዚ ጸጥታ ሓቢሮም። ኣብታ ሃገር ዝርከቡ ዕስለ ገበነኛታት ዓብዪ ጸጥታዊ ብድሆ ኮይኖም ከም ዘለዉ ይፍለጥ። ብኻሊእ ዜናና ድማ ኣብ ኤርትራ ብሉጽ ዘይተበርበረ ነዳዲ ወርቂ ዩራኒየም ከም ዘሎ ተገሊጹ። ኣብ ኤርትራ ብዙሕ ዘይተበርበረ ነዳዲ ወርቂ ዩራኒየም ከም ዘሎ ክኢላ ስነ መሬት ዶክተር ሰይፈ በርሀ ገሊጹ። ኣብ ኤርትራ ብዙሕ ዘይተበርበረ ወርቂ ነዳዲ ዩራኒየም ኣሎ ዝበለ ዶክተር ሰይፈ በርሀ ፕሮጀክት ዕደናን ከባብን ፈጻሚ ዳይሬክተር እንዲያም ኣብ ኤርትራ ምስ ነበርቲ እምሬት ዓረብ ሰፊሕ ዘተ ዝተኻየደሉ እዩ። ኣብ ኤርትራ ብዙሕ ዘይተበርበረ ወርቂ ነዳዲ ዩራኒየም ከም ዘሎ ተገሊጹ። ኣብ ኤርትራ ብዙሕ ዘይተበርበረ ወርቂ ነዳዲ ዩራኒየም ከም ዘሎ ክኢላ ስነ መሬት ዶክተር ሰይፈ በርሀ ገሊጹ። ኣብ ኤርትራ ብዙሕ ዘይተበርበረ ወርቂ ነዳዲ ዩራኒየም ኣሎ ዝበለ ዶክተር ሰይፈ በርሀ ፕሮጀክት ዕደናን ከባብን ፈጻሚ ዳይሬክተር ኣንድያም ኣብ ኤርትራ ምስ ነበርቲ ኤሚሬት ዓረብ ሰፊሕ ዘተ ኣብ ዘካየደሉ እዩ። ብኻሊእ ዜናና ድማ ኣብ መወዳእታ ብሰንኪ ዓለም ለኻዊ ውድድራት ሃገራውያን ጋንታታት ተወንዚፉ ዝጸንሐ ግጥም ፕሪምየር ሊግ ዓዲ እንግሊዝ ሎሚ ዳግማይ ከም ዝጅምር ተገሊጹ። ኣብቲ ናይ ሎሚ ምሸት ግጥማት ኣርሴናል ምስ ፈርልሃም፣ ማንቸስተር ዩናይትድ ምስ ኖቲንግሃም ፎረስት ክገጥማ እየን። እቲ ድሕሪ ነዊሕ ምርጫ ፕሪምየር ሊግ ክትዓትር ትሓልም ዘላ ኣርሴናል ንሊቨርፑል ኣርኪባ ክትቅድም ንዘለዋ ጸቢብ ዕድል ህይወት ክትዘረሉ እንተኾይና ተዓዊታ ክትወጽእ ዘኽእላ ክትገብር ትጽቢት ይግበር። ዝኸበርኩምን ዝኸበርክን ተኸታተልትና ነቲ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹም ሰላም ንዓኹም ይኹን። ሰላም።